سلام تخاتلتي يارتيفي ببزلخمو سلامن تعنان داتمننا نلومو سوني 30 حدار استدالوه لتوزينا حزنا لكم متينا لنا كسام موداتا مدبنا مسانا ختصنحو نعدم መንግስቲ ትግራይ ሓይልታቱ ኣብቲ ዝካየድ ዘሎ ኩናት ነፋሪቱ ፌደራላዊ መንግስቲ ዝኾነ ሃሪሞም ከም ዘውደቑ ገሊጾም ጸብጻብ ቴሌቪዥን ክልላዊ መንግስቲ ትግራይ ከም ዘመልከቶ እታ ነፋሪቱ ትማሊ ቀትሪ ተሃሪማ ዝወደቐት ኮይና ናይ ሻምበል ማዕረግ ዘለዎ አብራሪያውን ብህይወት ኣብ ትሕቲ ቀይዲ ከም ዝኣተወ ተሓቢሩ ህዝቢ ትግራይ ንምድብዳብ ብፋሽስታውያን ሓይልታት ቀዳማይ ሚኒስተር ኢትዮጵያ አብይ አሕመድን ፕሬዝዳንት ኤርትራ ኢሳያስ አፈወርቅን ዝተላእኸት ሚግ ነፋሪቱ ብሓይልታት ትግራይ ተሃሪማ ኣብ ከባቢ ዓቢ ዓዲት 50 ክብል ቴሌቪዥን ትግራይ ጸብጺቡ ኣብቲ ከባቢ ዝኾነ ዓይነት መራኸቢ ቴሌፎን ይኹን ኢንተርኔት ብዘይ ምህላው ማዕኸናት ዜናውን በወገን ክልቲኦም ኣብቲ ዘሎ ሓይልታት ንዝወሃቡ መግለጺታት መሰረት ዝገብሩ ጸብጻባት እንበር ጭቡጥ ዝኾነ ሓበሬታታት ንምርካብ ኣጸጋሚ ኾኑሎ መንግስቲ ፌደራል በ28 ሕዳር ኣብ ዘውፅኦ መግለጺ ብድሕርቲ ንሰሙናት ዝቐጸለ ውግእ ርእሰ ከተማ ትግራይ ዝኾነት መቐለ ኣብ ትሕቲ ቁፅጽር ምክልኻል ሰራዊት ኢትዮጵያ ኣትያ ድሕሪ ምባሉ ኣብ ክፋላት ኢትዮጵያ ዝነብሩ ኢትዮጵያውያን ሓጎሶም ኣብ ምግላጽ ይርከቡ ብሰንከቲ ዝቐጸለ ኩናት ብኣሽሓት ዝቑጸሩ ከም ዝሞቱን ብውሕዱ ልዕሊ 43,000 ናብ ጎረቤት ሃገር ሱዳን ከም ዝተሰዱን ይግለጽ ኣብዚ ሓለፈ መዓልታት ኣብ ጥቓ ከተማ መቐለ ድሕሪ ዝተኻየደ ውግእ ኣብታ ከተማ ዝርከብ እቲ ዝዓበየ ሆስፒታል ዓይደር ብሰንኪ ሕጽረት ቀረባት ንውግኣት ክሕክም ተጸጊሙ ምህላው ማሕበር ቀይሕ መስቀል ኣፍሊጡ እቲ ሕጽረት ቀረባት ኣዝዩ ሓደገኛ ከም ዝኾነውን ገሊጹ ኣብ ጸብጻቡ ከም ዝገለጹ እቲ ሕጽረት ቀረባት ኣዝዩ ሓደገኛ ከም ዝኾነውን ዝሕብር ብቐዳም ሓይልታት መንግስቲ ኢትዮጵያ ንከተማ መቐለ ከም ዝተዋጽሩ ቀዳማይ ሚኒስተር አብይ አሕመድ ድሕሪ ምሕባሩ መራሒ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ድማ ሓይልታት ትግራይ ቃልሲ ይቕጽሉ ምዃኖም ኢዩን ሮይተርስ ገሊጹ ብሰንኪ መጻው መራኸቢታት ብዛዕባ እቲ ኣብ ትግራይ ዝካየድ ዘሎ ኩናት ውሑድ ሓበሬታ ጥራይ ዝርከብ ዘሎ ዓለም ለኻዊ ማሕበር ቀይሕ መስቀል ኣብ ዘውፅኦ መግለጺ ብዛዕባ እቲ ኣብ ባይታ ዘሎ ኩነታት ዘረድእ ኢሉ ኣምቡላንስ ዓለም ለኻዊ ማሕበር ቀይሕ መስቀል ዝተወጉን ዝሞቱን ሰባት ናብ ሆስፒታል ዓይደር ከም ዘመላለሳ እቲ ማሕበር ይገልጽ ናብቲ ሆስፒታል ኸይዶም ዝተዓዘቡ ሰራሕተኛታት ቀይሕ መስቀል 80 ሚእታዊት ካብ ተሐከምቲ ሞጋእቲ ዘጋጠሞም ክኾኑ ከም ዝኽእሉ ኣገልግሎት ሕክምና ተዋሪጹ እቲ ውሱን ቀረቡን ሰራሕተኛን ኣገልግሎትን ሃንደበታዊ ሕክምና ይህቡ ምህላዎም ዝገልጹ ኣብቲ ሆስፒታል ሕጽረት ሕክምናዊ መስፈይ ጅማት አንቲዮባቲክ ደም ንኸይረግእ ዝሕግሱ ኣፋውስ ፈውስ ቃንዛ ከምኡውን ሕጽረት መሸፈኒ ኢድ ኣጋጢሙ ምህላውን ቀይሕ መስቀል ኣፍሊጡ ብተወሳኺ ድማ ሬሳታት ዝቕመጠሉ መሸፈኒ ሕጽረት ከም ዘሎ ኣብ ጀኔቫ ዝመደበሩ ዓለም ለኻዊ ትካል ይገልጽ እንተኾነ ብዝሕቶም ቁስላትን ሞታትን ክንደይ ምዃኖም ኣይተገልጸን እቶም ግዳያት ሰላማውያን ሰባት ድዮም ወታደራት ዝብሉን ኣይተነጸረን ቀዳማይ ሚኒስተር አብይ አሕመድ በቀዳም ኣብ ዘውፅኦ መግለጺ ሰራዊት ኢትዮጵያ ንከተማ መቐለ ሙሉእ ከም ዝተዋጸረ ብምግላጽ ኣብ ትግራይ ክካየድ ዝጸንሐ ወታደራዊ ወፍሪ ከም ዝተወደዩ ገሊጹ ይኹን እምበር ሓይልታት ትግራይ ገና ኩናት ይካየድ ምህላው እዮም ዝገልጹ ሓይልታት ትግራይ ብሰንበት ኣብ ዘውፅኦ መግለጺ ኣብ ከተማ ኣክሱም ንዝነበረ ሰራዊት ኢትዮጵያ በቲናዮ ኢሎም ፌደራላዊ መንግስቲ ኢትዮጵያን ክልል ትግራይን ብፖለቲካውን ሕገ መንግስታውን ጉዳያት ነዊሕ እዋን ክተፋነኑ እዮም ጸኒሖም ብሰለስተ ሕዳር ለይቲ ሓይልታት ጸጥታ ትግራይ ንማዕስከራት ናይቲ ኣብ ትክልል ዓስኪሩ ዝነበረ ክፍለ ሰራዊት ኢትዮጵያ ኣጥቂዖም ክብል ቀዳማይ ሚኒስተር አብይ አሕመድ ድሕሪ ምኽሳሱ ናብ ኩሉዕ ጎነጻ ምርሖም እቲ ኣብ ወርሒ ሓሰኽ ከይደ ተመዲቡ ዝነበረ ሃገራዊ ምርጫ ኢትዮጵያ ብሰንኪ ለበዳ ኮሮና ቫይረስ ብሓደ ዓመት ድሕሪ ምንውሑ ኣብ መንጎኦም ዝነበረ ርክብ ናብ ዝኸፍአ ደረጃ እዩ ቀጺሉ ምንዋሕ ናይቲ ምርጫ ዝተቃወመ ሕወሓት ኣብ ትግራይ ክልላዊ ምርጫ ንምክያድ ብዝወሰዱ በይናዊ ውሳነ መሰረት ናይ ባዕሉ ኮሚሽን ምርጫ ብምቋም ኣብ መጀመርታ መስከረም ምርጫ አካይዱ ብቀዳማይ ሚኒስተር አብይ አሕመድ ዝምራሕ መንግስቲ ፌደራል በወገኑ እቲ ምርጫ ዘይሕጋዊ ምዃኑ ብምፍላጥ ነቲ ሓድሽ መንግስቲ ክልል ትግራይ ኣፍልጦ ከም ዘሂቡ ኣውጁ መንግስቲ ትግራይ በወገኑ ድሕሪ መስከረም ፌደራላዊ መንግስቲ ስልጣኑ ዘብቃዩ ብምባል ኣፍልጦ ነፊግዎ ቤት ምኽሪ ፌደሬሽን ኢትዮጵያውን ንመንግስቲ ክልል ትግራይ ኣፍሪሱ ካልእ መንግስቲ ከም ዘቕውም ብምግላጽ ሓድሽ ኣማሓዳሪ ትግራይ ካብ ኣዲስ ኣበባ ሸይሙ መራሕቲ ክልል ትግራይ ግን ነዚ ውሳነ ክፍጽም ዘይክእል ሕልሚ ቀትሪ ይኽብሉ እዮም ነጺጎሞ ፖሊስ አርጀንቲና ምስሞት ዲያጎ አርማንዶ ማራዶና ብዝተኣሳሰር ንሓኪም ናይቲ ሁሪ ተጻዋታይ ኩዕሶ እግሪ ምርመራ ክገብሩ ጀሚሩ ፖሊስ ኣብ ርእሰ ከተማ ቦነስ አይረስ ንዝርከብ ናይ ዶክተር ሊዮፖልዶ ሁሉኮን መንበሪ ቤትን ማእከል ሕክምናን ፈትሽሎ እዚ ምርመራ ክግበር ዝኻለ ማራዶና ዕውት ብዝተባሃለ መጥባሕቲ ድሕሪ ምክያዱ ብሃንደበት ስለ ዝሞተን እዩ
ኣብ ሕክምንኡ ሸለልትነት ኣጋጢሙ ኸይከውን ብዝብል ጥርጣረ ዝተፈጥረን እዩ እቲ ወዲ 60 ዓመት ኮኸብ ተጻዋታይ ቅድሚ 4 መዓልቲ እዩ ብድኻም ልቢ መይቱ እቲ ሓኪም ዛጊት ክሲ ኣይተመስረቶን ንሱን ዝኾነ ዝፈጸምክዎ ጌጋ የብለይን ክብል ንጋዜጠኛታት ተዛሪቡ ማራዶና ቅድሚ ማቱ ዕውት ዝተባህለ ናይ ርእሲ መጥባሕቲ ኣካይዱ ነይሩ ነዚ መጥባሕቲ ክገብር ዝተገደደ ድማ ኣብ ርእሱ ምልክታት ምርጋእ ደም ስለዝተረኣየን እዩ ደቁ ኣብ ቀይዲ ሕክምና ኣቡኡን ምጽራይን ክግበር ድፊት ከም ዝገብራ ይግለጽ ፖሊስ ማራዶና ቅድሚ ማቱ ዝግበረሉ ዝነበረ ሕክምና እንታይ ከም ዝመስል እዩ ኸጻሪ ዝደሊ ዘሎ ፖሊስ ኣሕዲርዎ ዘሎ ጥርጣረ እቲ ሓኪም ድሕሪ እቲ መጥባሕቲ ክገብሮም ዝግብኦ ዝነበሩ ጥንቃቐታት ከይገበረ ተሪፉ ኸይከውን ዝብል ስጋት እዩ ብተወሳኺ ድማ ማራዶና ነቲ መጥባሕቲ ገይሩ ናብ ገዝኡ ምስ ተመለሰ ንክሓዊ ዝኽእልዎ ነገራት ተጣጢሖምሉ ነይሮም ዶ ዝብሉን ምጽራይ ክግበረሉን እዩ ታንዛንያዊ ራሺድ ቻርልስ ቤሬሶሮ ኣብ ቤት ማእሰርቲ ነብሰ ቅትለት ፈጺሙ እቲ ታንዛንያዊ ምስቲ 2015 ኣቋጽራ ኤውሮፓ ኣብ ኬንያ ዩኒቨርሲቲ ጋሪሳ ዝተፈጸመ ምኽንያት ሞት 148 ሰባት ዝኾነ ግብረ ሽበሮ ምጥቃዕቲ ብዝተሓዘ ተኸሲሱ እዩ ዕድመ ልክዕ ማእሰርቲ ተፈሪድዎ ነይሩ ንፖሊስን ምንጭታትን እቲ ቤት ማእሰርትን ዝጠቐሱ ማዕኸናት ዜና እቲ ራሺድ ቻርልስ ቤሬሶሮ ዝተባህለ እሱር ኣብ ውሽጢ ቤት ማእሰርቲ ነብሰ ቅትለት ከም ዝፈጸመ እዮም ገሊጾም ኣብ ዩኒቨርሲቲ ጋሪሳ መጥቃዕቲ ዝፈጸሙ 4 ዕጡቓት ሽዑ ባሕልታት ጸጥታ ተቐቲሎም እዮም ራሺድ ቻርልስ ካልኦት 2 ሰባት ድማ ኣብ ዝሓለፈ ዓመት ብውዲት እቲ ግብረ ሽበራዊ መጥቃዕቲ ገመነኛታት ብምዃኖም ተገሊጹ እዩ ብተወሳኺ እውን ምስቲ ኣብ ሶማልያ ዝርከብ ጉጅለ ሽበራ አልሸባብ ርክብ ከም ዝነበሮም ተሓቢሩ ቻርልስ በቲ ዝተኸሰሰሉ ክሲ ዕድመ ልክዕ ማእሰርቲ ተፈሪድዎ ኣብ ኬንያ እቲ ሕተም ጋዜጣ ስታንዳርድ እቲ እሱር ጸገማት ጥዕና ኣእምሮ ከም ዝነበሮን በዓል ሞያ ሕክምና ስነ ኣእምሮ ክትትል ይግበረሉ ከም ዝነበረን ሓቢራ ጋዜጣ ዴይሊ ኔሽን ብወገና ራሺድ ቻርልስ ኣብ ቤት ማእሰርቲ ብቐዳድ ኮቦርታ ነብሰ ቅትለት ከም ዝፈጸመ ጸብጺባ እቲ ኣብ 2015 ዝተፈጸመ ግብረ ሽበራዊ መጥቃዕቲ ኣብ ሙሉእ ኬንያ ከቢድ ሓዘን ኣኸቲሉ ከም ዝነበረ ይዝከር ሓይልታት ኬንያ ነቲ ጉጅለ ሽበራ ንምድምሳስ ኣብ ዝግበር ቃልሲ ተሳትፎ ንምግባር ኣብ 2011 ኣቋጽራ ኤውሮፓ ናብ ሶማልያ ምእታዎም ይዝከር በዚ ዝተቆጥዐ አልሸባብ ድማ ምስ ኬንያ ናብ ኩናት ከም ዝኣተወ ኣፍሊጡ ነይሩ ንልቢ ብዙሓት ተመልከትቲ ቴሌቪዥን ዝገዝእ ኣየርላንዳዊ ቆልዓ ወዲ 6 ዓመት ኣብ ምርምር ህዋ ዘለዎ ባህጊ ምስ ገለጸ ንቐልቢ ትካል ምርምር ኣሜሪካ ናሳ ሲሒቡ ኣዳም ኪንግ ዝሓለፈ ዓርቢ ኣብ ኣየርላንድ ሌት ቶይ ሾው ብዝብል ኣብ ዝፍለጥ መደብ ቴሌቪዥን ምስ ቀረበ ምስ ዓብየ ኣብቲ ዓውዲ ኮፍር ዘለዎ ባህጊ ገሊጹ ነይሩ እቲ ጉድኣት ኣካል ዘለዎ ቆልዓ ብድሕሪቲ ኣብ ቴሌቪዥን ዝነበሮ ጻንሒት ካብ ፍሉጣት ተመራመርቲ ስነ ህዋ ከምኡውን ትካላት ምርመራ ህዋ ኣሜሪካን ኤውሮፓን መልእኽትታት ይበጽሑን ኣሎ ትካል ምርመራ ህዋ ኣሜሪካ ናሳ ብትዊተር ኣብ ዘርግሖ መልእኽቲ ሓደ ዕለት ናብዚ ናይ ሰብ ሕልሚ ጉጅለና ክሳብ ዝጽምበረና ብሃንቀውታ ንጽበዮ ክብል ንኣዳም ክቕበልዎ ዘለዎ ድሌት ገሊጹ ብምኽንያት ቅነ በዓል ልደት ኣብቲ ቴሌቪዥን ጋሻ ኮይኑ ዝቐረበ ኣዳም ኪንግ ብኣየርላንዳውያን ስድራ ዝፍጸም ዓመታዊ ልማድ ከርኢ እዩ ተዓዲሙ ኣብቲ ዓመታዊ ልምዲ ዕዱማት ኮይኖም ዝቐረቡ ህፃናት ኣብ ቀረባ እዋናትን ህፃናት መጻወቲ ብዝብል ዝፈርዩ ኣቑሑትን ካልኦት ናውትን እናፈታተኑ ብግልጽነት ክግምግምዎ ዝግበረሉን እዩ መጻወቲ ህፃናት ኣቑሑት ዝፍትንን ዝግምግምን ኣዳም ግን ኣብቲ ፕሮግራም ቴሌቪዥን ቀሪቡ ኣብቲ ኣዝዩ ዝለዓለ ሞያ ዘለዎ ባህጊ ብድሕሪ ምግላጹ ተፈላጥነት ክረክብ ክኢሉሎ ምስ ዓበኻ እንታይ ትኸውን ትደሊ ዝብል ሕቶ ብኣቕራቢ መደብ ተሓቲቱ ሽዑ ኣዳም ዝሃቦ መልሲ ኣብ ናሳ በዓል ሞያ ርክብ ምርምር ህዋ ዝብል መልሲ ሂቡ እቲ ካብኮም ካፕሱል ኮሙኒኬሽን ዝብል ቃል ኣብ ምርምር ህዋ ኣብ መንጎ ክፍሊ ምቁጽጻርን በረራን ተመራመርቲ ህዋን ንዝህሉ ርክብ ዝከታተልን ዘፈጽምን በዓል ሞያን እዩ ኣብ ዝኾነ እዋን ጠፈርተኛ ናይ ምዃን ድሌት ይህልወካዱ ዝብል ካልኣይ ሕቶ ምስ ቀረበሉ ኣነ ኣስትሮናት ክኸውን ኣይክእልኒ ምክንያቱ ኣዕጽምተይ ተሰባሪ እዩ ክብሉ ብምግላጽ ኣብ ክንዱ ግን ኣብ መሬት ምስ ዘሎ ምቋጽር ክፍሊ ክሰርሕ ተስፋ ከም ዘለዎ ኣረድዩ ነሱ ኣብ ቴሌቪዥን ዝገበሮ ጻንሒት ኣብ መላእ ዓለም ምስ ዘርግሐ ናብ ናሳ ይበጽሖ ካብቲ ትካል ምርመራ ዝተዋህበ ሓጺር መግለጺ ድማ ሓቦ ዝተመልኦ መንፈሱ ኣነቓቂሑና ኣሎ ዝብል ሓሳቡን ኣካቲት እዩ ኣብ ናሳ ንዝኾነ ሰብ ዝኾን ቦታን ኣሎ ሓደ ዕለት ናብዚ ሰብ ሕልሚ ጉጅለና ክሳብ ዝጽምበረና ብሃንቀውታ ንጽበዮ ድሉብ ክሳብ ዝኸውን ክንጽበዮ ኢና ኢሉ ናሳ ብሪጣንያዊ ጠፈርተኛ ቲም ፒከ ንኣዳም ብሉጽ ኮኸብ ክብል ገሊጽዎ ኣሎ ዝኸበርኩም ተኸታተልቲ ያር ቲቪ ሎሚ ዝበልናዮ ዕለታዊ መሰናዶና ኣብ ዝወዲና ኣለና በብዘለኹሙ ሰላም